إن الحمد لله نحمده ونستعينه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، صلى الله عليه وعلى آله وصحبه وسلم تسليما كثيرا. أما بعد، فإن أصدق الحديث كلام الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. ሎማዓንቲ أذكار الصباح والمساء ክንወስድ ኢና إن شاء الله። أذكار الصباح والمساء። طبعا እዘን ኣዝካር እዚ ካብ መጀመርያ ክሳብ እዚ ሕጂ በጺሕናዮ ዘለና ኣሃምያ ናቱ እንዳጠቐስናዮ ሓሊፍና ማለት እዩ። ኣብቲ መጀመርያ ደርሲ ዝወሰድናዮ ብዛዕባ ናይ ፈድሊ ዚክር፣ እቲ ብልጸታት ናይ ዚክር ከመይ ከም ዝኾነ ወሲድናዮ ማለት እዩ። ሕጂ ክንርኢ እንከለና ኣብ ተጥቢቕ እንድሕር ደኣ ኣውዒልናዮ እቲ ነገር፣ እንድሕር ደኣ ኣብ ተግባር ኣውዒልናዮ እዚ ነገር እዚ፣ ሓጊጋ ያኒ ተገዩር ናይ ሓያት ናትና ተራእዩ ክኸውን እዩ ብኢዝኒላህ። ያኒ ብዙሕ ነገር ተገዩር ክርእየና እዩ ረቡና ስብሓንሁ ወተዓላ። ወማ ዛሊካ፣ እዚ ኸኣ ንምንታይ እዩ ማለት እዩ? እዚ ያኒ ዚክሩላሂ ስብሓንሁ ወተዓላ እዩ። ንረቢ ስብሓንሁ ወተዓላ ትዝክር ኣለኻ ንስኻ። ከምኡ እውን ያኒ ነዋፍል ኢኻ ተብዝሕ ዘለኻ። እዚ ኣዝካር እዚ ነዋፍል ተብዝሕ ኣለኻ ማለት እዩ። ከምቲ ረቡና ስብሓንሁ ወተዓላ እንድሕር ደኣ ሓደ ሰብ ፈርዲ ናቱ ከቲቱ ብድሕሪኡ እንድሕር ደኣ ነፍሊ እንድሕር ደኣ ኣብዚሑልና፣ ነፍሊ እንድሕር ደኣ ኣብዚሑ ኢሉ ረቡና ስብሓንሁ ወተዓላ፣ እዚ ሰብ እዚ እንታይ ይኸውን ማለት እዩ? ረቢ ስብሓንሁ ወተዓላ ይፈትዎ። ረቢ ስብሓንሁ ወተዓላ እንድሕር ደኣ ፈትይዎ ኸኣ እንታይ ኢሉ ረቡና ስብሓንሁ ወተዓላ? كنت سمعه الذي يسمع به وبصره الذي يبصر به ويده التي يبطش بها። ያኒ ኩሉ ነገር ናቱ ምስኡ ክኸውን እየ ኢሉ ረቡና ጀለ ፊ ዑላ። ምስኡ ክኸውን እየ ኢሉ ረቡና ስብሓንሁ ወተዓላ። ሊዛሊክ እንታይ ማለት እዩ እዚ? እንድሕር ደኣ እዚ ነዋፍል እዚ ኣብዚሕካ ኣላሁ ጀለ ፊ ዑላ ያኒ እንታይ ክኸውን እዩ ማለት እዩ? ምሳኻ ክኸውን እዩ ኣብ ኩሉ ነገር። ጠይብ፣ ንቐጽል ናብቲ ደርሲ ናትና ሕጂ። ሎማዓንቲ ኣዝካር ኣሰባሕ ወልመሳእ ክንወስድ ኢና። ኣዝካር ኣሰባሕ ወልመሳእ ያ ኣኽዋን፣ እዚ ኣሃምያ ናቱ ዓቢ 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 ኣሃምያ እዩ። ንምንታይ? ረቢ ስብሓንሁ ወተዓላ ሕጂ ክንወስዶ ኢና፣ ሓንቲ ሓንቲ ጌርና ክንወስዶ ኢና። ኣብኡ ትገብረሉ ንረቢ ስብሓንሁ ወተዓላ ዱዓታት ንዓኻ ከመይ ገይሩ ክሓፍዘካ ከም ዘለዎ ረብና ስብሓንሁ ወተዓላ ብጣዕሚ እንታይ እዩ ማለት እዩ? ብጣዕሚ ያኒ ዓጂብ ዝኾነ ኣዝካር እዩ ኣብኡ ዘሎ። ዓጂብ ዝኾነ ኣዝካር እዩ ኣብኡ ዘሎ። ሊዛሊክ እዚ ኣዝካር ኣሰባሕ ወልመሳእ ኣነ ወስየቲ ሊኩሉ ኣሓድ፣ ያኒ ኩላትና ኣብዚ ዘለና ወስያ ናተይ እንታይ እዩ ማለት እዩ? እንታይ ክንገብር ኣለና? ያኒ ከምቲ ኣብ መጀመርያ ተሰማማዕናሉ ምስ ወሰድናዮ ኣብ ተጥቢቕ፣ ያኒ ኣብ ተግባር ከነውዕሎ ክንክእል ኣለና። ኣብ ተግባር ከነውዕሎ ክንክእል ኣለና፣ ምእንቲ እቲ ሰመራ ናቱ፣ እቲ ፍረ ናቱ ምእንቲ ኣብ ሓያት ናትና ምእንቲ ክንርእዮ። ጠይብ፣ ክጅምር እንከሎ ሓደ እንታይ ይብል ማለት እዩ? الحمد لله وحده والصلاة والسلام على من لا نبي بعده፣ ወይ ድማ بسم الله والصلاة والسلام على رسول الله ኢሉ ይጅምር ማለት እዩ። ብድሕሪኡ እንታይ ይብል? أعوذ بالله من الشيطان الرجيم። ቀዳመይቲ ካብተን ናይ ኣዝካር ኣሰባሕ ወልመሳእ እንታይ ኣምጺኡልና ማለት እዩ? ኣየት ልኩርሲ። ኣየት ልኩርሲ። እዚ ኣየት ልኩርሲ ያ ኣኽዋን ፈድል ናታ ዓዚም እዩ። ፈድል ናታ ዓዚም እዩ። እንታይ ኢሉ ነቢ ዓለይሂ ሰላቱ ወሰላም እንታይ ይብሉና ብዛዕባ ናይዛ ኣየት ልኩርሲ ክዛረቡና እንከለዉ? في حديث أبي بن كعب رضي الله عنه وأرضاه، كان له جرن من تمر። እዚ ጁርን ምን ተምር እንታይ እዩ? ያኒ ቦታ ዝነቕጸሉ ናይ ተምሪ እዩ። ቦታ ዝነቕጸሉ ናይ ተምሪ እዩ። ኣብኡ ሕጂ እንታይ ገይሩ ነይሩ? ተምሪ ኣቐሚጡ። ፈካነ እንታይ ኢሉ? ፈካነ የንቁሱ። ያኒ እቲ ተምሪሲ በብመዓልቲ ክጎድል ርእይዎ። ፈሓረሰሁ ዛተ ለይላ። ሓንቲ ለይቲ እንታይ ኢሉ? እስከ ካብ ምንታይ እዩ ዝጎድል ዘሎ? እንታይ እዩ ሰበብ ናይዚ መጉደሊ ናይዚ ተምሪ እዚ? ክሪኦ ኣለኒ ኢሉ ክሕልዎ ሓዲሩ። ፈኢዛ ሁዋ ቢዳበትን ሽብህ ልጉላም ልሙሕተልም። እንታይ ይብል? ዝኾነት እንስሳ ርእዩ። እዛ እንስሳ ድማ እንታይ ትመስል ኢሉ? ከምዚ ንእሽተይ ቆልዓ ትመስል እዛ እንስሳ እዚኣ ኢሉ። ንእሽተይ ቆልዓ፣ ያኒ ሙሕተልም እንታይ ማለት እዩ? ገለ ክንደይ ዝበጽሐ እዚ ሙሕተልም 14 15 ዓመት ኣብኡታት ዝቐረበ ዕድመ ዝበጽሐ ቆልዓ ይመስል ኢሉ። እዚ ዳባ እዚ ዝረኣኽዎ ወይ ድማ እዚ እንስሳ ዝረኣኽዎ ይብል። ፈሰለመ ዓለይሂ፣ ከይዱ ኢልዎ፣ "ሰላሙ ዓለይኩም፣ እንታይ ድኾንካ ኢኻ?" ክብሎ ደልዩ። ፈረደ ዓለይሂ ሰላም ኢልዎ፣ "ወዓለይኩም ሰላም።" ፈቃለ፣ "ማ ኣንተ? መን ኢኻ ንስኻ? እንታይ ኢኻ ንስኻ?" ኢልዎ። "ጅንዩን ኣም እንስ? ኣው እምሲ? ጅኒ ዲኻስ ወላ ኢንሲ ኢኻ?" ኢልዎ። ያዕኒ ሰብ ዲኻ ወላ ጅኒ ኢኻ ንስኻ ኢልዎ። እቲ ፍጥረት ናቱ ምስ ረኣዮ፣ ገሪብ ዝኾነ ፍጥረት ርእዩሉ ንዚ እንስሳ እዚ። ቃለ ጅኒ ኢልዎ፣ ኣነ ጅኒ እየ ኢልዎ። ቃለ ፈናውልኒ የደክ ኢልዎ፣ እስኪ ኢድካ ሃበኒ፣ እስከ ኢድካ ክሪኦ ኢልዎ። ፈናወለሁ የደሁ፣ እንታይ ገይሩ? ኢዱ ሂብዎ። ፈኢዛ የድሁ የዱ ከልብ፣ እዛ ኢዱ ርኢ መሰበላ እንታይ ኮይና ጸኒሓቶ? ናይ ከልቢ ኢድ ኮይና ጸኒሓቶ። ሰብ መስል፣ እንስሳ መስል፣ ምስኡ ድማ ኢዱ እንተረኣዮ ድማ እንታይ ኮይኑ ማለት እዩ? ናይ ከልቢ ኢድ ርእዩሉ ንዚ ሰብ እዚ። ፈኢዛ የደሁ ኣው የድሁ የዱ ከልብ ወሸዕሩሁ ሸዕሩ ከልብ፣ እቲ ጨጉሪ ናቱ ድማ ልክዕ ከም ናይ ከልቢ ጨጉሪ። ቃለ ሃዛ ኸልቁል ጅን፣ እምቧእ፣ ከምዚ ድዩ ደኣ እቲ ናይ ጅኒ ፍጥረት ኢልዎ። ከምዚ እዩ ፍጥረትኩም ኣንቱም ጅኒ ኢልዎ። ቃለ ቀድ ዓሊመት ልጅን ማ ፊህም ረጁላን ኣሸዱ ምኒ። ኩሎም ጅኒ ፈልጢኦም ኢሉ። ካባይ ድብርትዕ ጅኒሲ የለን ጠቕላላ ኢልዎ። ኣነ እየ ዝበርታዕኩ ካብኣቶም ኢልዎ። እንታይ እዩ ዝብሎ ዘሎ ማለት እዩ? ከምዚ ኢኹም ንኣሽቱ ንስኻትኩም፣ እቲ ፍጥረት ናትኩምስ ደቂቕ ከምዚ ኢኹም ምስ በሎ፣ ኣነ እየ ዝዓበኹ ካብኣቶም ይብሎ ኣሎ እዚ ማለት እዩ። ቃለ ፈማ ጃአ ቢክ፣ እንታይ ኣምጺእካ ጠይብ ናብዚ ቦታ ኢልዎ። እዚ ሰሓቢ እንታይ ይብሎ? ነዚ ጅኒ ኢልዎ፣ እንታይ ኣምጻእካ ናብዚ ቦታ? ቃለ በለገና ኣነካ ትሕቡ ሰደቃ። ያዕኒ በጺሑና ንስኻሲ ሰደቃ ከም ትፈቱ፣ ሰደቃ ከም ትህብ ስለ ዝሰማዕና ብኸምኡ ኢና ናባኻ መጺና ዘለና ይብሎ። ፈጂእና ኑሲቡ ሚን ጠዓሚካ፣ ካብቲ ናትካ ምግቢ ክንረክብ ኢልና፣ ካብቲ ናትካ ሰደቃ ክንረክብ ኢልና ኢና መጺና ዘለና ናብዚ ቦታኻ ይብሎ። ቃለ ፈማ ዩነጂና ሚንኩም። ሕጂ እዚኣ እታ ዓባይ ዘረባ ኣብዚኣ እያ ዘላ ማለት እዩ። ጠይብ ኢልዎ፣ ካባኻትኩም ዘድሕነና ነገር ንሕና ደቂ ሰባትሲ እንታይ እዩ እስከ ንገረኒ ኢልዎ። ቃለ ሃዚህ ልኣያ ኢልዎ፣ እዛ ኣያት እዚኣ እያ። እዛ ኣያት እዚኣ ኸዓ እንታይ እያ? ፊ ሱረት ልበቀራ ኢልዎ፣ ኣላሁ ላ ኢላሃ ኢላ ሁወ ልሓዩ ልቀዩም። እዛ ኣያ እዚኣ ንሳ ካባና ከተድሕነኩም ትኽእል ኢልዎ። እንታይ ኢልዎ? መን ቃለሃ ሒነ ዩምሲ ኡጂረ ሚና ሓታ ዩስብሕ፣ ወመን ቃለሃ ሒነ ዩስብሕ ኡጂረ ሚና ሓታ ዩምሲ። ሓደ ሰብ ምሸት እንድሕር ደኣ ኢልዋ፣ ክሳብ ንግሆ፣ ክሳብ ዝወግሕ፣ እዚ ሰብ እዚ ካባና ይሕለው ኢሉ። እዚ ሰብ እዚ ካባና ይሕለው፣ ክንቀርቦ ኣይንኽእልን ኢና ኢሉ። ድሕሪ ደኣ ንግሆ ኢልዋ ኸዓ፣ ክሳብ ዝመሲ ካባና እዚ ሰብ እዚ ይሕለው፣ ክንቀርቦ ኣይንኽእልን ኢና ኢልዎ ማለት እዩ። ሊዛሊክ እዛ ሱራ እዚኣ ወይ እዛ ኣያ እዚኣ፣ ኣየት ልኩርሲ፣ ያዕኒ ኣየቱን ዓዚማ፣ ወህየ ኣዕዘም ኣያ ፊ ክታብላሂ ስብሓነሁ ወተዓላ። ኣብ ቁርኣን እታ ዝዓበየት፣ እታ ያዕኒ ዓዚማ ድኾነት ሱራ ወይ ድማ ዓዚማ ድኾነት ኣያ፣ እዛ ኣያት እዚኣ እያ፣ እሳ ድማ ኣየት ልኩርሲ። ኣየት ልኩርሲ። ሊዛሊክ የንበጊ ያ እኽዋን፣ ኩላትና እንታይ ክንገብር ኣለና? ክንሓፍዛ ኣለና። ነዛ ኣየት ልኩርሲ ንሕፈዛ። ዳሕራይ እንታይ ንገብር ማለት እዩ? ኩሉማ ንግሆ ባዕድ ሰላት ልፈጅር፣ ከምኡ እውን ድሕሪ ዓስሪ ክንቀርኣ ይግብኣና። ድሕሪ ዓስሪ ክንቀርኣ ይግብኣና። ጠብዓን እዚ ሕጂ እንታይ ኢና ክንጠቅስ ማለት እዩ? ናይተን ኣያት ክንጠቅስ ኢና። ዳሕራይ ኣብ መጨረሻ ብኢዝኒላህ መዓስ እዩ እቲ ወቅቱ ናቱ ድማ ወቅቲ ናይ ኣዝካር ሰባሕ ወልመሳእ ክንጠቅስ ኢና ብኢዝኒላህ ስብሓነሁ ወተዓላ። وهذه الآية قول الله سبحانه وتعالى: أعوذ بالله من الشيطان الرجيم. الله لا إله إلا هو الحي القيوم، لا تأخذه سنة ولا نوم، له ما في السماوات وما في الأرض، من ذا الذي يشفع عنده إلا بإذنه، يعلم ما بين أيديهم وما خلفهم، ولا يحيطون بشيء من علمه إلا بما شاء، وسع كرسيه السماوات والأرض، ولا يؤوده حفظهما وهو العلي العظيم. እዚኣ እታ ኣየት ልኩርሲ ማለት እዩ። እዚኣ እታ ኣየት ልኩርሲ ከምቲ ዝጠቐስናዮ ክንሓፍዛ ኣለና ምእንቲ ያኒ ክንጥብቓ እዛ ኣያ እዚኣ። ብድሕሪኡ የቅራእ ሱረት ኣልእኽላስ። ሱረት ልእክላስ፣ ቁል ሁወ ላሁ ኣሓድ ይቐርእ ማለት እዩ። ከምኡ እውን ቁል ኣዑዙ ብረቢ ልፈለቅ መሊሱ ድማ ንዓኣ ይቐርኣ። ቁል ኣዑዙ ብረቢ ናስ ከዓ ይቐርኣ። ክንደይ ግዜ ቀርአን ንሳተን? ሰለስተ ግዜ፣ ሰለስተ ግዜ ይቐርአን ማለት እዩ። ሰለስተ ግዜ ቁል ሁወ ላሁ ኣሓድ፣ ሰለስተ ግዜ ቁል ኣዑዙ ብረቢ ልፈለቅ፣ ሰለስተ ግዜ ቁል ኣዑዙ ብረቢ ናስ፣ ሰሰለስተ ግዜ ይቐርአን። ሰሰለስተ ግዜ ይቐርአን። እንታይ ኢሎምና ነቢ ዓለይሂ ሰላቱ ወሰላም? ሓደ ሰብ ንዘን ኣያት እዚኣተን፣ ያኒ ቁል ሁወ ላሁ ኣሓድ፣ ቁል ኣዑዙ ብረቢ ልፈለቅ፣ ቁል ኣዑዙ ብረቢ ናስ እንድሕር ደኣ ቀሪእወን፣ ንዚ ሰብ እዚ እንታይ ኣይመጾን ኢሎም ነቢ ዓለይሂ ሰላቱ ወሰላም? ከፈትሁ ሚን ኩል ሸይ ኢሎም። ከፈትሁ ሚን ኩል ሸይ። እንታይ ኢሎም? መን ቃለሃ ሰላሰ መራት ሒነ ዩስብሕ ወሒነ ዩምሲ ከፈትሁ ሚን ኩል ሸይ። ንግሆን ምሸትን እንድሕር ደኣ ቀሪእዋ ሰብ እዚ ካብ ኩሉ ሕማቕ ነገር ተኣኽሎ ኢሎም ኣነቢ ዓለይሂ ሰላቱ ወሰላም። ካብ ኩሉ ነገር እዛ ነገር እዚኣ ተኣኽሎ ኢሎም ኣነቢ ዓለይሂ ሰላቱ ወሰላም ጠቒሶምልና ማለት እዮም። ሊዛሊክ ከዛሊክ ኣየሽ፣ ድሕሪ ኣየት ልኩርሲ እንታይ ንቐርእ? ሱረት ልእክላስ፣ ከዛሊካ ቁል ኣዑዙ ብረቢ ልፈለቅ፣ ቁል ኣዑዙ ብረቢ ናስ ንቐርእ። ብድሕሪኡ እንታይ ንብል? ኣስበሕና ወኣስበሐ ልሙልኩ ሊላህ ወልሐምዱ ሊላህ ላ ኢላሃ ኢላ ላህ ወሕደሁ ላ ሸሪከ ለሁ ለሁ ልሙልኩ ወለሁ ልሐምዱ ወሁወ ዓላ ኩል ሸይእን ቀዲር። ረቢ ኣስኣሉካ ኸይሪ ማ ፊ ሃዘ ልየውም ወኸይሪ ማ ባዕደሁ ወኣዑዙ ቢካ ምን ሸሪ ማ ፊ ሃዘ ልየውም ወሸሪ ማ ባዕደሁ። ረቢ ኣዑዙ ቢካ ምን ልከሰል ወሱእ ልኪበር። ረቢ ኣዑዙ ቢካ ምን ዓዛብን ፊ ናር ወዓዛብን ፊ ልቀብር። እዚ እንታይ ይብል? ንግሆ ከምዚ ይብል ማለት እዩ። ንግሆ እንታይ ይብል? ኣስበሕና ወኣስበሐ ልሙልኩ ሊላህ። ምሸት እንተኾይኑ ኸዓ እንታይ ይብል? ኣምሰይና ወኣምሰ ልሙልኩ ሊላህ። እታ ዝጠቐስናያ ኩላ ይብላ ማለት እዩ። ጠይብ፣ ናብቲ ማዕና ናቱ ክንኣቱ ሕጂ እንታይ ይብል ኣሎ ሓደ ሰብ? ያኒ እቲ ዚክር ዝገብር ሰብ እንታይ ይብል ኣሎ ማለት እዩ? ኣስበሕና ወኣስበሐ ልሙልኩ ሊላህ። ኣስበሕና ወኣስበሐ ልሙልኩ ሊላህ። ያኒ ንሕና ኣብ ንግሆ ኣቲና፣ እቲ ሙልክ ኸዓ፣ እቲ ንግስነት ከኣ ኩሉ ናትካ ዝኾነ ጎይታ ትብሎ ንረብና ስብሓነሁ ወተዓላ። ከምቲ ዘለዎ ናትካ እዩ እቲ ሙልክ ናትካ፣ ናትካ እዩ እቲ ንግስነት ኢልካ ንረቢ ስብሓነሁ ወተዓላ ትምጉሶ። ወልሐምዱሊላህ፣ ከዛሊካ የሽ ተሽኩር ኣላህ ስብሓነሁ ወተዓላ። ብድሕሪኡ እንታይ ትብል? ላኢላሃ ኢላላህ ወሕደሁ ላ ሸሪከ ለሁ፣ ለሁ ልሙልኩ ወለሁ ልሐምዱ ወሁወ ዓላ ኩል ሸይእን ቀዲር። እዚ ኸኣ ተውሒድ ናይ ረቢ ስብሓነሁ ወተዓላ ትእክድ ኣለኻ ማለት እዩ። ኣይ ላ ማዕቡደ ብሓቅን ኢላላህ ስብሓነሁ ወተዓላ። ብጀካ ረቢ ስብሓነሁ ወተዓላ ካልእ ክንግዝኦ ዝግባእ ጠቕላላ የለን ትብል ኣለኻ ማለት እዩ። ጠቕላላ የለን። ከምኡ እውን ንረቢ ስብሓነሁ ወተዓላ ሸሪክ ደይብሉ ሓደ ዝኾነ ፍጹም ዝኾነ ጎይታ ኢልካ ንረቢ ስብሓነሁ ወተዓላ ትምጉሶ። እቲ ሙልክ ኸኣ ናቱ እዩ፣ ንግስነት ናቱ እዩ ናይ ረቢ ስብሓነሁ ወተዓላ። ንዕኡ ምስጋና ይኹኖ ትብሎ ንረብና ስብሓነሁ ወተዓላ። ንሱ ኸኣ ናይ ኩሉ ነገር ክእለተኛ እዩ ትብል ንረብና ስብሓነሁ ወተዓላ። ኣላሁ ጀለ ፊ ዑላህ ናይ ኩሉ ነገር ክእለተኛ እዩ ትብሎ ንረብና ጀለ ፊ ዑላህ። ብድሕሪኡ እንታይ ትብል? ዱዓ ትጅምር። ድሕሪ እዚ ሞጎስ ምስ ገበርካ ዱዓ ትጅምር። እቲ ዱዓኻ እንታይ ትብል? ረቢ ኣስኣሉካ ኸይሪ ማ ፊ ሃዘ ልየውም። ናይዚ መዓልቲ እዚ ኼር ዝኾነ ኩሉ ይሓተካ ኣለኹ ትብሎ ንረብና ስብሓነሁ ወተዓላ። ኩሉ ኼር ዝኾነ ኣብቲ መዓልቲ ዘሎ ረቢ ስብሓነሁ ወተዓላ ንኽህበካ ዱዓ ትገብረሉ። ወኸይሪ ማ ባዕደሁ፣ ከምኡ እውን ብድሕሪኡ ዘሎ ኼራት፣ ድሕሪ እዚ መዓልቲ እዚ ዘሎ ኼራት እውን ይሓተካ ኣለኹ ትብሎ ንረብና ስብሓነሁ ወተዓላ። ወኣዑዙ ቢካ ምን ሸሪ ሃዘ ልየውም ወሸሪ ማ ባዕደሁ። ከምኡ እውን ኣብዚ መዓልቲ እዚ ዘሎ ሸር፣ እስኻ ዝቐደርካዮ ዝኾነ ሸር ደበለ፣ ካብኡ ኣድሕነኒ፣ ካብኡ ከልክለኒ፣ ካብኡ ሕብኣኒ ኢልካ ንረቢ ስብሓነሁ ወተዓላ ትልምኖ። ከምኡ እውን ብድሕሪኡ ዘሎ ሸሪ ከይተረፈ እውን ሕፈዘኒ ወይ ድማ ሓልወኒ፣ ከልክለኒ ኢልካ ንረቢ ስብሓነሁ ወተዓላ ዱዓ ትገብረሉ። ረቢ ኣዑዙ ቢካ ሚነል ከሰል። ንረቢ ስብሓነሁ ወተዓላ ትህኪት ንኸይህልወኒ ናባኻ ይዕቆብ ኣለኹ ትብሎ። ኣንታ ጎይታይ፣ ካብ ትህኪት ናባኻ ኣዕቁበኒ። እንታይ እዩ ትህኪት? ኣልከሰል እንታይ ማለት እዩ? ያኒ ነፍስኻ፣ እታ ነፍሲ ኣን ላ ተንሸጥ ሊጣዓት ላሂ ስብሓነሁ ወተዓላ። እዛ ነፍሲ እዚኣ ንጣዓ ናይ ረቢ ስብሓነሁ ወተዓላ፣ ምእዛዛ ናይ ረቢ ስብሓነሁ ወተዓላ ንኽትገብር ትህከይ ማለት እዩ። ካብኡስ ኣድሕነኒ ትብሎ ንረብና ስብሓነሁ ወተዓላ። ንምንታይ? ህኩይ ሰብ